ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ብዓይነቱ ፍልይ ዝበለ ሓሳብ እዩ። ኣብ ናይ ሓዳር ሂወትኩም ከመይ ጌርኩም ማንታ ቆልዑ ክትወልዱ ከም ትኽእሉ ክንርኢና እቲ ዓይነት ሜላ ክትጥቀሙ ከም ዘለኩም ኣየናይ ናይ ፆታዊ ርክብ ናይ ፖዚሽን ዓይነት ክትጥቀሙ ከም ዘለኩም ኣየናይ ናይ ፆታዊ ርክብ ናይ ፖዚሽን ዓይነት እንተተጠቒምኩም እዩ ማንታ ናይ ሙላድ ዕድልኩም ዝውስኽ ዝብሉ ሓሳባት ኣስፋሕ ኣቢልና ክንርኢና ምስ ኣመጋገባና እውን ክለዓሉ ዘለዎም ሓሳባት ኣለዉ ንሶም እውን ክንሪኦም ኢና። ማንታ ቆልዑ ሙላድ ንሰብ ሓዳር ደስ ዝብል ዝኾነሉ ግዜ ኣሎ። ናይ ስራሕ ፀቕጢ ሓላፍነት ዝኸሉ ኮንዲሽን እውን ኣሎ። ንግና እዞም ቆልዑ ኣብ ዝዓብይሉ ግዜ ብዙሓት ሰባት ማንታ ብሙላዶም እንዳመስገኑ ዝነብሩ ሰባት ኣለዉ። ስለዝኾነ ማንታ ንኽትወልዱ ዝሕግዘኩም ብዙሓት ሜላታት ክንርኢና እስካብ ናይ መደበይ ፍጻመ ሓቢርኩም ንፀንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ማንታ ንሙላድ ዝጠቅም ካብ ስድራና ዝሓልፍ እዩ። ቅድሚ ሕዚ ስድራኹም ማንታ ይወልዱ እንተነይሮም ማንታ ናይ ሙላድ ዕድልኩም ዝሰፍሐ እዩ ዝኸውን። መበል ካልኣይ ንሪኦ ማንታ ንኽትወልዱ ዝጠቕመኩም ድማ ፊዚካል ኣፒሪያንስ እዩ። ነዋሕትን ረጉድትን ዝኾና ደቂ ኣንስትዮ ማንታ ናይ ሙላድ ዕድለን ካብ ቀጠንትን ሓፀርትን ዝኾና ደቂ ኣንስትዮ ስፍሕ ዝበለ እዩ። እዞም ክልተ ሓሳባት ናቹራሊ ዝመፁ ማንታ ዝውለደሎም ኮንዲሽናት እዮም። ኮይኑ ግና ንስኹም ከም ምርጫኹም ማንታ ንኽትወልዱ እንተደሊኹም እቲ ቀዳማይ ክትገብርዎ ዘለኩም ፀባን ናይ ፀባ ውፅኢትን ኣብዚሕኩም ክትጥቀሙ ኣለኩም። እዚ ድማ ማንታ ናይ ሙላድ ዕድልኩም ብ5 ዕፅፊ የወስኾ እዩ። ኣብ መበል ካልኣይ ንሪኦ ማንታ ንሙላድ ዝጠቕመኩም ሜላ ድማ በርዝ ኮንትሮል ወይ ድማ ጥንሲ መከላኸሊ መድሓኒት ድሕሪ ምጥቃምክን ደወብላ ኣብዚ ግዜ ሰውነትክን ነዚ ናይ ጥንሲ መከላኸሊ ሜካኒዝም ስለ ዝቕይሮ ኣብ ሰውነትክን ልዑል በዝሒ ናይ ሆርሞን ፍሌክስ ንኽፍጠር ስለ ዝገብር ማንታ ናይ ሙላድ ዕድልክን የውስኾ እዩ። ኣብ መበል ሳልሳይ ንሪኦ ማንታ ንሙላድ ዝጠቕመኩም ድማ ሓንቲ ጓል ኣንስተይቲ ጡብ ኣብ ተጡበሉ ግዜ ፆታዊ ርክብ ፈፂማ ጥንሲ እንተሒዛ ማንታ ናይ ሙላድ ዕድላ ብጣዕሚ ይሰፍሕ እዩ። ስለዝኾነ ኣብ ተጡባሉ ግዜ ፆታዊ ርክብ ተፈፂማ እንተኮይንክን ኣብዚ ግዜ ድማ ጥንሲ ትሕዛ እንተኮይንክን ናይቲ ጥንሲ ማንታ ናይ ምዃን ዕድሉ ዝሰፍሐ እዩ። ኣብ መበል ራብዓይ ንሪኦ ማንታ ናይ ሙላድ ዕድልክን ዘወስኾ ድማ ናቹራሊ ክኸውን ይኽእል ብመድሓኒት እውን ክኸውን ይኽእል ናይ ዚንክ ውፅኢታት ኣብዚሕክን ትጥቀማ እንተኮይንክን እዩ። ብዚንክ ሪች ዝኾኑ ምግብታት ኣብዚሕክን ትበልዓ እንተኮይንክን ንኣብነት ድማ እንቋቁሖ እዩ። እንቋቁሖ ፈርቲሊቲክን ዘወስኾ ጥንሲ ክትሕዛ እንተለኽን ማንታ ናይ ምዃን ዕድሉ ብዕፅፊ ዘወስኾ ዓይነት ምግቢ እዩ። ስለዝኾነ ማንታ ክትወልዳ ድሌት እንተሃልዩክን ብዚንክ ሪች ዝኾኑ ምግብታት ኣብዚሕክን ክትበልዓ ኣለክን። ኣብ መበል ሓምሻይ ንሪኦ ማንታ ንክትወልዳ ክጠቕመክን ዝኽእል ድማ ኣብ መንጎ ክልተ ጥንሲ ዘለክን ኣፈላላይ እዩ። ናማይ ቆልዓ ወሊድክን ካልኣይ ቆልዓ ንሙላድ ነዊሕ ግዜ ኣብ ተፀንሓሉ ግዜ ማንታ ናይ ሙላድ ዕድልክን ብዕፅፊ የወስኾ እዩ። ስለዝኾነ ኣብ መንጎ ክልተ ጥንሲ ዘሎ ኣፈላላይ እውን ማንታ ናይ ሙላድ ዕድልክን የወስኾ እዩ። ቀፂልና ንሪኦ ድማ ማንታ ንሙላድ ዝጠቕሙ ናይ ፆታዊ ርክብ ናይ ፖዚሽን ዓይነታት ክንርኢና። ነዞም ናይ ፆታዊ ርክብ ናይ ፖዚሽን ዓይነታት ኣብ ትጥቀሙሉ ግዜ ማንታ ናይ ሙላድ ዕድልክን ንኽውስኽ ይጠቅም እዩ። ብፍላይ እቲ ቀዳማይ ንሪኦ ዶጊ ስታይል ንብሎ ናይ ፆታዊ ርክብ ናይ ፖዚሽን ዓይነት እዩ። ብዛዕባ ዘለዎ ጥቕሚ ብብዙሓት ዶክተራትን ብብዙሓት ሰባትን ክንገረሉ እንተሎ ሰሚዕኹም ክትኮኑ ትኽእሉ ኢኹም። በዚ ናይ ፆታዊ ርክብ ናይ ፖዚሽን ዓይነት ፆታዊ ርክብ ኣብ ትፍፅሙሉ ግዜ ስፐርም ናይቲ ወዲ ናብ ማሕፀንክን ብደንቢ ብበዝሒ ንኽኣቱ ኣርሒ ቀቢሉ ንኽኣቱ እውን ዝጠቅም እዩ። እዚ ስፐርም ብበዝሒ ነቲ እንቋቑሖ ንምስባር ናብ ማሕፀንክን ናይ ምእታው ዕድሉ ስለ ዝሰፍሕ ነቲ እንቋቑሖ ኣብ ክልተ ንኽመቕሎ ማንታ ንኽውለድን ናይ ምግባር ዕድሉ ብጣዕሚ ልዑል እዩ። ስለዝኾነ በዚ ናይ ፆታዊ ርክብ ናይ ፖዚሽን ዓይነት ፆታዊ ርክብ እንተፈፂምኩም ማንታ ናይ ሙላድ ዕድልኩም እውን ዝሰፍሐ እዩ ዝኸውን። ስለዝኾነ ክነጠቃልሎ እንተለና
ቆልዓ ማንታ ይኹን ሓደ ቆልዓ ዝህበና ፈጣሪ እዩ ኢሉ ይኣምን። ሳይንስ ድማ ካብ ዝጎና ጎኒ ማንታ ክትወልዱ እንተደሊኹም ነዞም እስካብ ሕዚ ዝሕብረልኩም ዝጸናሕኹ ንኽትፍጽሙ ይሕብር። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ስድራ ንኽትኮኑን ክተተባብዑናን ብኽብሪ ንሓትት። ሓሳብ ርእቶኹም ብኮሜንት ግለጹልና። ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ይቐኒየለይ።